ሰላም ሰላም፣ ሎማዓንቲ እቶም ኣዝዮም ኣገደስቲ ዝበሃሉ ሲምቦል ወይ ድማ ምልክታት እየ ክኸዶም ማለት እዩ። ልክዕ ከምዚ ኣብ ስእሊ ንሪኦ ዘለና ኣዝዩ ብዙሕ ዓይነት ምልክታት ወይ ድማ ሲምቦል እዩ ዘለና። ግን እቶም ኣገደስቲ ወይ ድማ ከም ልሙድ ኣብ ማኪናና ዝመፁና ሲምቦላት ሎማዓንቲ ክርእየኩም እየ ማለት እዩ። ስለዚ ከምዚ ኣብ ስእሊ ንሪኣ ዘለና ሕጂ ካልኣይቲ እቲኣ ኢንስትሩመንትስ ፓኔል ወይ ድማ ኣብታ ኢንስትሩመንትስ ፓኔል ዝመፀና፣ ልክዕ ኣብቲ ናይ ማኪናና ዝመፀና ምልክታት ክንርኢ ኢና። ከምዚ ልክዕ ኣብ ስእሊ ትሪእዎ ዘለኹም ዝተፈላለዩ ዓይነት ምልክታት ዝመፀና። እዚ ምልክታት ድማ ካብ ማኪና ናብ መኪና ገሊኦም ብዙሕ ክህልወን ይኽእል፣ ገሊኦም ድማ ውሑድ ክህልወን ይኽእል እዩ። እንተኾነ ግን እቲ ምልክት ኩሉ ኣብ ነፍሲ ወከፍ ማኪና ሓደ ዓይነት ምልክት እዩ። ጥራሕ ፍልልዩ እንታይ እዩ? ገሊኦም ማኪና ብዙሕ ምልክታት ኣለዎን፣ ሲምቦላት ኣለዎን፣ ገሊኦም ድማ ውሑድ ኣለዎን ከከም ማኪና ማለት እዩ። ስለዚ እዛ ምልክት እዚኣ ወይ እዛ ሲምቦል እዚኣ ምስ ትመፀና፣ እዚኣ ሞተር ላምፓ ንብላ ምልክት ምስ ትመፀና፣ ኣብ ማኪናና ወይ ብዓብዪ ሞተርና ፀገም ገይሩ ስለ ዘሎ፣ ስለዚ ቸክ ክንገብሮ ኣለና ማለት እዩ። እንታይ ክንገብር ኣለና? ነዚ ናብ እንዳ ጋራጅ ወይ ድማ እንዳ ባርክስታ ክንሰዶ ክንክእል ኣለና ማኪናና። ምክንያቱ ሓደ ፀገም ተፈጢሩ ኣሎ ኣብ ሞተርና ኢና ማለት እዩ። ስለዚ እዚ ዓይነት ምልክት ምስ ትመፀና ኩሉ ግዜ ብዝተኻእለ መጠን እንተዘይዘወርናያ እታ ማኪና ፅቡቕ እዩ። ስለዚ ናብ ጋራጅ ብእዋኑ ክትከይድ ኣለዋ፣ ምክንያቱ ዓብዪ ሽግር ከይፈጠር ኣብ ሞተርና ማለት እዩ። እዚኣ ምልክት እዚኣ ብጣዕሚ ኣገዳሲት እያ። ኦልያ ትሪክ ላምፓ ንብላ ወይ ድማ እዚ መዓስ ዘጋጥም፣ ናትና ሞተር ኦልያ ብዘይብሉ ወይ ድማ ዘይቲ ብዘይብሉ እዛ ምልክት እዚኣ ትመፀና። ስለዚ እዛ ምልክት እዚኣ ኩሉ ግዜ ብዘመፀና ሰዓት ግድን ሞተር ክነጥፍኦ ኣለና፣ ክንዓፅዎ ኣለና ማለት እዩ። ምክንያቱ ምልክት እዚ ኦልያ የብሉን ይብለና ዘሎ። ኦልያ ዘይብሉ፣ ዘይቲ ዘይብሉ እንድሕር ማኪና ንዝውር ሃሊና ሞተርና ክበላሾ እዩ። ብዓብዩ እውን ክስበር ስለ ዝኽእል፣ ምክንያቱ ዘይቲ ንሞተር፣ እቲ ሞተር ብዘይ ዘይቲ ክኸይድ ኣይክእልን። ምክንያቱ ነንባዕሉ እቲ ሓፂን ክበላላዕ እዩ ዘይቲ እንድሕር ዘይብሉ። ስለዚ እዛ ምልክት እዚኣ ምስ መፀና ኣብ ዝኾነ ሰዓት ሞተርና ግድን ክነጥፍኦ ኣለና። ብዓብዩ ድማ ከምዚ ዓይነት ምልክት ምስ ንርኢ ማኪና ዝበሃል ክንዝውር ኣይብልናን። ስለዚ እንታይ ክንገብራ ንኽእል ኣማራፂ፣ ሓደ እታ ማኪና ብካልእ ማኪና ፅዒና ናብ ጋራጅ ክንሰዳ ኣለና፣ ወይ ድማ ዘይቲ ምፅና ዘይቲ ቅድም ክንመልኣ ኣለና። ቅድሚ ዘይቲ ከይመላእና ግን ማኪናና ክነንቀሳቕስ ኣይብልናን። ድሕር ከምኡ ጌርና ግን ኣዝዩ ዓብዪ ክሳራ ከእትወና፣ ምክንያቱ ሞተርና ክስበር ይኽእል እዩ ማለት እዩ። ስለዚ ኣዝያ ብጣዕሚ ካብተን ቀንዲ ኣገዳስቲ እዚኣ ምልክት እዚኣ፣ እዚኣ ድማ ኦልያ ትሪክ ንብላ ወይ ድማ እቲ ናይ ዘይቲ ተወዲኡ ኣሎ ሞተርና ማለት እዩ። ብጣዕሚ ኣገዳሲት እያ ነዚኣ ሞተርና ክነጥፍኦ ዘለና ማለት እዩ። እዛ ምልክት እዚኣ ምስ ትርእዩ ድማ ናይ ሞተር ቴምፕራቱር እዩ ዝበሃል። እዚ ሙቐት ናይ ሞተርና እንድሕር ኣዝዩ ዝያዳ ከይዱ ሃልዩ፣ ስለዚ እቲ ሺልቬስካ ወይ ድማ እቲ ዘዝሕል ነዚ ሞተር ይሰርሕ ኣሎ ወይ ድማ ዝኾነ ሽግር ስለ ተፈጢሩ ዘሎ ሙቐት ናይ ሞተርና ኣዝዩ ልዒሉ ኣሎ። ስለዚ እታ ቀንዲ ኣማራፂ ትግበር ኣብ ሰዓት እዚኣ ሞተርና ክነጥፍኦ ኣለና። ምክንያቱ ባዕሉ ክዝሕል፣ ምክንያቱ እቲ ዋዒ ስለ ተፈጢሩ ዘሎ ክዝሕል ኣለዎ ማለት እዩ። ከም ካልእ ኣማራፂ ድማ እቲ መዝሓሊ ንጥቀመሉ ሺልቬስካ ንብሎ ወይ ድማ ኣብ ኤርትራ እኳ ማይ ኢና ንገብረሉ። ስለዚ ንሱ ክንቆፃፀሮ ኣለና፣ ክንሪኦ ኣለና ኣቲና። ንሱ ምናልባት ማይ ወዲኡ ክኸውን ይኽእል እዩ፣ ወይ ድማ ዝኾነ ሽግር ተፈጢሩ ስለ ዝኽእል፣ ብዝተኻእለ ግን ሞተርና እንድሕር ኣጥፊእና ካብ ካልእ ዓይነት ሓደጋ ናይ ማኪና ክንድሕን ንኽእል ኢና ማለት እዩ። እዚኣ ምልክት እዚኣ ምስ ንርኢ፣ ኣይ ቲንክ ኩላትና ንፈልጣ ኢና። ኡላዳር ባተሪ ንብሎ ወይ ድማ ባተሪ ናትና ኣይመልአን ዘሎ፣ ብዓብዩ ድማ እቲኣ ባትሪ ኣይሰርሕ የለን ማለት እዩ። ስለዚ ቅድሚ 2 መዓልቲ ናይ ናተይ ማኪና ከም ባትሪ ቀይረላ ነይረ። ከምዚ ዓይነት ምልክት ምስ ርኢ ድማ ናብ ጋራጅ ክንሰዳ ኣለና፣ ወይ ድማ ንኽእል እንተኾይንና ባዕልና እውን፣ ኣነ ናተይ ዝቕይራ ባዕለይ ባተሪ፣ ባትሪ ክንቅይረላ ኣለና። ቅድሚ ምቕያርና ግን እቲ ባተሪ ናትና ቴስት ክንገብሮ ኣለና፣ ክንፍትኖ ኣለና። ስለዚ እቲ ባተሪ ምናልባት ዘይመልአ ጥራሕ ክኸውን ይኽእል እዩ፣ ምምላእ ከድልዮ እዩ፣ ወይ ድማ እቲ ባተሪ ኣዝዩ ደኺሙ እንድሕር ኮይኑ ድማ ምቕያር ከድልዮ ይኽእል እዩ። ስለዚ ናተይ ባተሪ ብዚ 2 መዓልቲ ከማን ኣዝዩ ደኺሙ ስለ ዝነበረ ቀይረላ ማለት እዩ። ስለዚ እዛ ምልክት እዚኣ ምስ ንርኢ ድማ ብቕልጡፍ ናብ መዐረዪ ክንሰዶ ኣለና፣ ወይ ድማ ባትሪ ክንቅይረላ። ዘይኮይኑ ግን ንርሑቕ መገሻ ክንከይድ ከለና ንበል፣ ንኣብነት እንድሕር ኣብ መንገዲ ከምዚ ዓይነት ሓደጋ ኣጋጢሙና ባትሪና እንድሕር ወዲኡ፣ ስለዚ ካብ ብዙሕ ዓይነት ሽግራት ምእንቲ ክንከላኸል ብእዋኑ ባትሪና ክንመልኦ ኣለና ወይ ድማ ባትሪና ክንቅይር ኣለና ማለት እዩ። እዛ ምልክት እዚኣ ምስ ንርኢ ድማ ሎግ ሉፍት ትሪክ ኢና ንብሎ። ብትግርኛ ድማ ኣይ ቲንክ ዋሕዲ ኣየር እቲ ናትና ጎማና እቲ ዴክ እንድሕር ሃልዎ፣ ስለዚ ጎማና ዋሕዲ ኣየር እንድሕር ሃልዎ ጎማና ክንመልኦ ኣለና። እቲ ኣየር ውሒድዎ ኣሎ ወይ ድማ እቲ ሉፍት ውሒድዎ ኣለና ንብሎ ማለት እዩ። ስለዚ እዛ ምልክት እዚኣ ምስ ንርኢ ኩሉ ግዜ ኣብ ናይ መብዛሕትኡ ኣብ ናይ እቲ ነዳዲ ንመልኣሉ ኣለና፣ ብናፃ ክንመልኦ ንኽእል ኢና እቲ ሉፍት ወይ እቲ ኣየር ማለት እዩ። ኣብ ኣቲና ኣየርና ክንመልእ ኣለና፣ እቲ ነቲ ጎማና ክንመልኦ ኣለና። እንድሕር ከምዚ ዓይነት ምልክት መፂና ከዓ ብሓፈሻዊ ኣይ ቲንክ ጥራሕ ናይ ዋሕዲ ኣየር ዘይኮነ ሓፈሻዊ እውን እቲ ጎማ ቡኮ ገይሩ ክኸውን ይኽእል እዩ። ስለዚ ቅድምና ቸክ ክንገብሮ ኣለና፣ ቡኮ ድዩ ኣይኮነን። ቡኮ እንድሕር ደይኮይኑ ድማ ኣየር ክንመልኦ ኣለና። ድሕሪ ኣየር ዘይመሊእናዮ፣ ምክንያቱ እቲ ክንዝውር ከለና ጎማ እንድሕር ነፊሱ ሃልዩ ኣዝዩ ብዙሕ ነዳድን ብዙሕ ሃልክን እዩ ዝወስደና ማኪና፣ ምክንያቱ ጎማ ነፊሱ ክንዝውር ከለና ማለት እዩ። ስለዚ ሎግ ሉፍት ትሪክ እያ ትበሃል እዚኣ ድማ ብሴንስ ክትሕዝዋ ማለት እዩ። ያ፣ እዚኣ ምስ ንርኢ ስፑላቬስካ ትበሃል። እዚ ድማ ነቲ ናይ ቅድሚት ቤትሮና ነፅርየሉ ማይ እዩ ማለት እዩ። ስለዚ እዚኣ ከም ምልክት ምስ ትመፀና ኣብቲ ማኪናና፣ ስለዚ እቲ ስፑላቬስካ ዝበሃል እቲ ተወዲኡ ኣሎ ማለት እዩ። እዚኣ ድማ ቀላል ነገር እያ። ልክዕ ኣብ እንዳ ድኳን ኣቲኻ ገዚእኻ ኣምፂኻ ጥራሕ ምምላእ ማለት፣ ካልእ ዋላ ሓንቲ ተድልያና። እዛ ምልክት ምስዚኣ ምስ ንርኢ፣ እዚ ድማ ፓርኬሪንግብሮምስ ንብሎ ኢና። ስለዚ እዚ መብዛሕትኡ ግዜ ኣበይና ንጥቀመሉ? ማኪና ደው ምስ ኣበልና እቲ ፓርኬሪንግብሮምስ ንሓፍ ነብሎ፣ ምክንያቱ ማኪና ንኸይትኸይድ ማለት እዩ። ሓንቲ ናይዚኣ ቀንዲ ክጠቕሳ ደልየ ዘለኹ ግን ከም ሕማቕ ነገር ኣብ ግዜ ቪንተር ወይ ድማ ኣብ ግዜ ቁሩብ ዝኾነሉ ግዜ እዚ ፓርኬሪንግብሮምስ እንድሕር ሓፍ ኣቢልና ከይድና ንገዛና ኣተሲእና ከይድና እንታይ ይገብር እዩ? እቲ ፍሬኖ ይነቅጽ እዩ ማለት እዩ። ስለዚ ድሓር ንጽባሒቱ ፍሬኖ እዚ ፓርኬሪንግብሮምስ ኣውሪድና ክንከይድ ከለና እቲ ፍሬኖ ስለ ዝሓቅቕ ወይ ስለ ዝነቅጽ ፍሬኖ ናይ ምትሓዝ ዕድሉ ብጣዕሚ የስትሕት። ስለዚ ብዝተኻእለኩም መጠን እዚ ፓርኬሪንግብሮምስ ምጥቃም፣ ብዙሕ ምጥቃም ኣዝዩ ንፍሬኖ ስለ ዝሃሲ ብዙሕ ኣይንጥቀመሉ። ካልኣይ ድማ እዚኣ ተወሊዓ እንድሕር መጺኣትና ድማ እዚ ተወሊዑ ኣሎ እንዳኸድና ከለና ማለት። ስለዚ ቸክ ምግባር ኣገዳሲ እዩ። እታ ልዕሊ ኩሉ ግን ነቲ ናትና ፍሬኖ ስለ ዘዳኽሞ እዚ ብዙሕ እንተዘይተጠቀምና፣ ብፍላይ ድማ ጎልጎል እንድሕር ኮይኑ ፓርኬሪንግ ንገብረሉ እንተዘይተጠቀምና፣ ማርሽ ጥራሕ ኣቲና ክኣኽለና ምዃኑ እዩ፣ ይኣኽለና እዩ ማለት እዩ። ብፍላይ ድማ ማኑዌል ማኪና እንድሕር ኮይኑ ማለት እዩ። እዛ ምልክት እዚኣ ምስ ትመጻኩም ወይ ድማ እዛ ምልክት እዚኣ ምስ ትርእዩ ድማ ዶርሊጋ ብሮምስ ወይ ድማ እቲ ፍሬኖ ናትና ሕማቕ ኣሎ ወይ ድማ ደኺሙ ኣሎ ማለት። ስለዚ ፍሬኖ ብጣዕሚ ኣገዳሲ፣ ምክንያቱ ፍሬኖ እንድሕር ዘየልዩ ማኪና ክትቆጻጸር እውን ኣይትኽእልን ማለት እዩ። ስለዚ እዛ ምልክት እዚኣ ምስ ርኢ ብቕልጡፍ ናብ ጋራጅ ወይ ድማ ናብ መዐረዪ ማኪና እንተወሰድናያ ተመራጺ እዩ። ወይ ድማ ብዓብዪ ድማ እቲ ፍሬኖ ጥራሕ ዘይኮነ ኣብ ሲስተም ናይ ፍሬኖ ምናልባት ንፋስ ኣትዩ ይኽእል እዩ። ወይ ድማ ዝተፈላለዩ ዓይነት ጸገማት ተፈጢሩ ስለ ዘሎ፣ ስለዚ ብህጹጽ ናብ ጋራጅ ወይ ናብ መዐረዪ እንተወሰድናያ ዝበለጸ፣ ምክንያቱ ፍሬኖ እቲ ውሕስነት ህይወትና እዩ፣ ብፍሬኖ ጸወታ የለን ማለት እዩ። እዛ ምልክት እዚኣ ናይ መወዳእታ ከርእየኩም ደልየ ዘለኹ፣ እዛ ምልክት ምስ ንርኢ ድማ ዳግስ ኣስታንካ ንብሎ ማለት እዩ። ሰዓት ኣኺሉ ንምምላእ ማለት እዩ። እዚኣ እንድሕር ርኢኹም ኣዝያ ቀላል እያ፣ ምክንያቱ እቲ ማኪናና ነዳዲ ወዲኣ ኣላ ማለት እዩ፣ ነዳዲ ምምላእ እዩ። ስለዚ እዚአን እተን ከርእየኩም ሓሲበ ዝነበርኩ። ኣይ ቲንክ ነዳዲ እውን ከቢዱ ኣሎ ከማን መስለኒ ለንቀነ፣ ግን ነዳዲኹም ምልኡ። ከምዚ ዓይነት ምልክት ተሪኢኹም ድማ ነዳዲኹም መሊእኹም ማኪናኹም ዘውሩ ማለት እዩ። ኣይ ቲንክ እዘን ዘምጻእክወን ኣገዳሲ ክሕግዘኹም ተስፋ እገብር። ኣብ ቀጻሊ ዝተፈላለየ ዓይነት ዝሓሸ ቪድዮ ሒዘ ክመጽእ እየ። ንሎማዓንቲ ግን እዚአን ይሓስበ። ያ፣ ኣብ ቀጻሊ።